نزيه صبق غير خبرها لكم حدا بحدا مجمريا ግን ፎሎ ጎሩ ብዙሓት ሰባት ፎሎ ይግበርኩም ተካታተሉ ለኹም ምናተይ ቻናል አትም ሰብስክራይብ ጎሩ አው ለኩም ቪዲዮታት አትኩም ራእይዎ ኣብዚ ናይ ኮመንት ቦታ ገጥፈልኩም ይሕጂ ናብሲ እንኸድ እዛ ኣብዚ ቁጥር ሓደ ዘላ እንታይ ትብለና ዘላ መኪና ምቅዳም ወይ ሓልፍከያ ምኻት ኩልኩል ይዝብለና ዘሎ ደድሕሪያ ክዝውር ጸኒሕኻ ሕልፍ ቢልካያ ወይ ቅድም ቢልካያ ክትከይድ ኩልኩል ይዝብለና ዘሎ ስለዚ ደድሕሪያ ክዝውር ዘለካ ቀስትበል ካልጢፋ ትኺድ ደድሕርታ መኪና ትዝውር እዛ ካልኣይቲ እንታይ ትብለና ዘላ እቲ ኣይትቀድም ወይ ኣይትሕለፍ ክብለካ ጸኒሕ ከልኪልካ ጸኒሕ ተወዲኡ ለብለካ ኣሎ ብድሕሪ ግን ክትቅድም ትኽእል ኢኻ ሕጂ ኣበይኻ መኪና ክትቅድም ዝፍቀደካ ተይልካ ኣብ ቁጽሪ 2 ኣበይኻ ዘይፍቀደካ ተይልካ ኣብ ቁጽሪ 1 ኣብ ቁጽሪ 1 መኪና ሓሊፍካያ ወይ ቀዲምካያ ክትከይድ ኩልኩል ሓንቲ ኣታ ጽርግያ ቅድም ቢልካያ ክትከይድ ኣይፍቀደካኒ ስለዚ ኩልኩል ይዝብለካ ዘሎ ኣብ ቁጥሪ 2 ግን እቲ ኩልኩል ክብለካ ጸኒሕ ተወዲኡ ኣሎ ስለዚ ኣብ ወቅት ቅድም ተኸሊኻ ኣብ ቁጥሪ 2 ክትቅድም ተኸሊኻ ኣብ ቁጥሪ 1 ግን ቅድም ኣይተኸሊኻ ቀጻለ ምታን ከወርደልኩም ከብዝ ገይረ ፎሎ ወሩ ሰብስክራይብ ጎሩ አምናተ ቻናል አለኩም አዋቲም ክትሪ ተኸሊኹም እዚ ይጠቅም ሼር ግበሩሉ ዘይራእየ ሰብ ተልዩ ምታን ክምሃር በቀሊሉ በቋንቋ ናይ ቋንቋ ሕጽረት ዘለዎም ብዙሓት ሰባት ኣለዉ እዚ ቀሊል ክመሰል ኸሊ ብዙሓት ሰባት ኣለዉ ግን ዘይፈልጥዎ ነዚ ማለት እዩ ክምሃሩሉ ኩላህና ኾሚና ነርና ስለዚ እዚ ሓጋዝ ስለ ዝኾነ ኩሉ ሻብ ነዚ ክንዕብየን ሼር ክንብሎን ናብ ንፈልጦ ሰብ ክንሰደሉን ኣለና ምኽንያቱ ክምሃርሱ ስለዚ ቀጻለ ከም ጻልኩም ኣይትሕሞቕ